ሰላም ዝኸበርኩም ኣሕዋትን ኣሓትን፣ ፍናን ትምህርቲ ቋንቋ ትግርኛ ኣዳልያ ከም ዘላ ከበስረኩም እፈቱ። እዚ ትምህርቲ ንኹሉ ቋንቋ ትግርኛ ክመሃር ዝደሊ ካብ 7 ዓመት ንላዕሊ እዩ። ነዚ ክወሃበኩም ተዳልዩ ዘሎ ትምህርቲ ብዘይ ምቁራጽ ክትከታተልዎ ፍናን ትላቦ። ማለት ዋላ ሓንቲ መዓልቲ እንተበኾርኩም ጠቓሚ ትምህርቲ ክሓልፈኩም ይኽእል እዩ። ስለዚ ኣይተብኩሩ፣ ኣብ ሰዓትኩም ተረኸቡ፣ ኣብ ግዜ ትምህርቲ ጽን ኢልኩም ስምዑ፣ መምሃራን ዝብልኹም እውን ግበሩ። ቋንቋ ኣደ ጽቡቕ ጌርካ ምፍላጥ ካብ ምዝራብ፣ ምንባብ፣ ምርዳእ ሓሊፉ ኣብ ህይወትና ዕዙዝ ግደ ኣለዎ። ሊንዳ ብሉምኩስት ዝተባህለት ጸሓፊት ኣብ 2009 ዝገበረቶ መጽናዕቲ ላንጉጅ ኤንድ ኣይደንቲቲ ወይ ድማ ቋንቋን መንነትን ዝብል ከምዚ ትብል፣ ቋንቋ ኣብ መንነትካን ውጽኢት ህይወትካን ዓቢ ግደ ኣለዎ። ንኣብነት መንነትካን ባህልኻን ክትፈልጥ ይሕግዘካ፣ ከምኡ እውን ምስትውዓልካን ኣተሓሳስባኻን የዕቢ። ነልሰን ማንዴላ ኸኣ ከምዚ ኢሉ፣ ንሰብኣይ ብዝርድኦ ቋንቋ እንተተዛረብካዮ ኣብ ርእሱ ይሰፍር፣ ብቋንቁኡ እንተተዛረብካዮ ግን ኣብ ልቡ ይሰፍር ኢሉ። ስለዚ ነዚ ተቐሪቡ ዘሎ መኣዲ ቋንቋ ኣደ ተኻፈልቲ ክትኮኑ ፍናን ትዕድም። እቲ ትምህርቲ ምስ ጀመርኩሞ ከም ትፈትውዎ በዓልቲ ምሉእ ተስፋ እየ። ጽቡቕ ምክትታል ይግበረልኩም። የቐንየለይ። እዚ ሓጻር ቪድዮ ኸኣ ተኸታተልዋ። ሓፍትኹም ከመይ ጌራ ትግርኛ ከም ትዛረብ ዘላ ረኣዩ። ከምኡ ክትዛረቡ እንድሕር ደልዩ ኸኣ ነዚ ትምህርቲ ክትምዝገቡ ነተባብዓኩም። ከምዚ ናተይ ዝዛረብ እንድሕር ተደሊኩም ፍናን ትምህርቲ ኣዳሊልኩም ኣሎ። እቲኦም ቲቸር ዝበልኩም ስምዕዎም። ጽቡቕ ጌርኩም ከኣ ለርን ግበሩ። ተምሃሩ ኣብ ገዛኩም ንባባኩም ንማማኩም ንፋዘር ንኩላትኩም ሽዑ ትግርኛ ዛርብዎም ክኢልኩም። የቐንየለይ። Dear brothers and sisters, great news! Finan is providing Tigrinya language lessons. This is for everyone who wants to learn Tigrinya language, age 7 and above. The importance of mother tongue is greater than the ability to learn, read, speak, and listen. It has a big impact in our personal identity development, identifying cultural identity, emotional and mental growth, education performance, and many more. A research was done by Linda Blomquist on language and identity in 2009, and she talks about the impact or importance of mother tongue on our personal identity development and the success in our life. Also, Nelson Mandela said this, "If you talk to a man in a language he understands, that goes to his head. If you talk to him in his language, that goes to his heart." Therefore, knowing your mother language is very important, and I'm ግዱሳት ኣዴታት ብሓቂ ብሓቂ ንፉዓት፣ ግዜአን ወፍየን። ኣርባዕተ መምሃራን ነይረናና። ክልተ ካብአን ከዓኒ ሓንቲ ኣብ ዓዲ እንግሊዝ ካሪክለም ካሪክለም ናይ ምድላው ኤክስፒሪየንስ ዘለዋ ዘለኣለም ማለት እዩ። ሓንቲ ኣብ ምዱብ ትምህርቲ ትምህር ሓፍትና ነፃነት ነይራ። ኤደን ሊያ ኮይነን ን8 ወርሒ ደገብር ፍፁም ዳርጋ 8 ወርሒ እዮም ተማሂሮም መስለኒ። ኣብዚ ትምህርቲ ከዓኒ ካብ ኩሉ ሃገራት ነይሮም። ሚዩት ግበርዎ ካልኦት በጃ። ክሳይ ብዙሓት ቆልዑ ተማሂሮም ማለት እዩ። እቲ ካብ ኩሉ ደሐጉሰካ ካብ እስራኤል ድዮም ካብ ስዊድን ድዮም ካብ ካናዳ ድዮም እቲ ፅፍሕታት እሞ ረእይዎ። እቲ ካብ ፃፍ ናብ ፃፍ ተበልክዎ ኣይተጋገኹም። 123 ፋሚሊታት ተመዝጊቦም ነይሮም። ምናልባት ካብ መጀመርያ ስጋብ መጨረሻ ናይ ምውዳእ ቀስ ኢልካ እንዲ ክልመድ ኣብቲ ሕብረተሰብ። እቲ ቀንዲ ግን ኣብ ብርሃንሲ ኣብ ፍራንሲ ሰርቪስ ከም ዘሎ ፈሊጡ ሰብ ምምፅኡ ካብ ኩሉ ግን ደሐጉስ እቶም ቆልዑ ዘርእይዎ ኢሞሽን እዩ። ብጣዕሚ ደስ ዝብሎም። ኣነ እንታይ እየ ዝርኢ ዘለኹ ብኡ፣ ኣነስ ከም ኣይታንቲ መምህር ኮይነ እንደ ዝኣቱ፣ ሓንቲ መምህር ወይ ገለ ጸሊእዋ ወይ ገለ ንኸም እየ ድሕግዘን እምበር ዝበዝሕ ሰልተን እየን ሰሪሐንኦ። እቲ ኢሞሽኖም ትሪኦ፣ እቶም ቆልዑ እቲ ኮንፊደንሶም ትሪኦ፣ ኣብ ናቶም ቦታ ኮንካ ክትሪኦ ከለኻሲ ወይለይ ሕብረተሰብና ዝመሃር እዩ ገለ ከም ዝብሉ ዘለዉ ሓንጎሎም ትሪኦ ኣለኹ ማለት እዩ። ሕጂ እዚ ገዳሲ እዩ፣ መጻኢ ወለዶ እዩ። ክንርስዖ ዘይብልና ኣብ ዓዲ ተኮይኑ ኣባሓጎኡ ኣሎ፣ ሓትንኡ ኣላ፣ ገለ ኣላ፣ ጨብጨቡ ገዛ ገለ እዚ ጎዲልዎም ዘሎ ማለት እዩ። ዝሓለፈልና መስለና እምበሪ ቁርብ ደቅናስ ጎዲእናዮም ኣለና ኣብ ስደት ብምምፃና። ሕጂ ፍናን እንታይ ትገብር ዘላ? ነንሕድሕዶም ተራኺቦም ሲ ባህሎም ክፈልጡ፣ ክንሰምዖም ከዓ ወይ ወለድና እባ ሰምዑ እዮም ክብሉ ከዓ ክስረፆም። መብዛሕትኡ ግዜ ቆልዓ ተሰሚዕካ ካብኡ ትመሃር ኢኻ። ንሱታት ኣስተውዒለ ማለት እየ። So ደሓን እተው፣ ገሊኦም ሆምወርኮም ፓሽኔትሊ ፅሒፎም ዋላ ንዓይ ፕራይቬት ዝሰዱለይ፣ 22 ለሰንስ እዮም ተማሂሮም። ንሱ ከዓኒ ብምንታይ ኣቲና፣ ከምዚ ብላክቦርድ ዘርጊሕካ፣ እዛ ንሕና ተማሃርናያ መሃራ ዘይኮነሲ ኣብ ኤርትራ ገለ ድሕሪ ኣስተውዒልኩም መምህር ኣብ ብላክቦርድ ወፂኡ ፅሒፉ ፅሒፉ ሸምዲድካ ሸምዲድካ፣ ንሓንሳ ሓንሳብ ኣብ መንጎ ይተቋርፀ ንብለካ፣ እቲ ፔዳጎጂ ሲ ፍሉይ እዩ ነይሩ ማለት እዩ። ቁሩብ ትሮፖ ኣዛዚ እዩ ነይሩ። እዚ ግን ፓርቲሲፓቶሪ ናይ ትግርኛ ናይ ፍናን ነይሩ ማለት እዩ። ሕጂ ሞር ከም ዝዛረቡ፣ ሞር ናብቲ ኮንተንት ከድህቡ ንበል ሪሌሽንሽፕ ኢልካ ኣዝማድካ ኢልካ ሲ፣ ናይ ኣቦይ ኣቦኡ፣ ኣባሓጎይ፣ ዓባየይ፣ ናይ ኣደይ ሓዋ፣ ኣኮይ፣ ናይ ኣቦይ ሓፍቱ፣ ኣሞይ፣ ሙሉእ ኣረፍተ ነገር ከም ዝሰርሑ ንገብር ነይራ ማለት እዩ። ከም ሰዓታት ከዓኒ፣ ሰዓት ከዓኒ ፅቡቅ ገይሮም ክገልፁ፣ ዳይሬክሽንስ ኣብ ምሃብ፣ ኮታ ጀመርቲ እንዲና፣ ኣብ ካልኣይ ደረጃ ኣለና ማለት እዩ። ቀዳማይ ወዲኦም ሲ ንኩሎም ፓርቲስፔት ዝገበሩ ከዓኒ ሞራል ክኾኖም ሰርቲፊኬት ተዋሂቦም ማለት እዩ። ብኡ ከዓ ተሓጒሶም። ኣብ ዩቲዩብና ድሕር ከይድኩም ርኢኹሞ ብህስስ ዝበለ መታን ፕራይቨሲኦም ንክንሕልዎ ብህስስ ጌርና ጌርና ኣለና። ግን ሰርቲፊኬት ሴሬሞኒ ከይተረፈስ ኣብ ዩቲዩብ ኣውፂና። ሕጂ እንታይ ዘብል ዘሎ እዚ ሕጂ ስምብራት የርኢ ማለት እዩ። ከምዚ እቲ ቆልዓ ክዓቢ ከሎስ ኣብ ፍናን እኮ ተማሂረ ዋላ ተበለ ዓቢ ነገር እዩ። እቲ ዝዓበየ ነገር ግን ኮሚኒቲ፣ ከባቢያዊ ኮሚኒቲ ቢሄቪየር ለሚዱ ዓቢ ኣሎ ማለት እዩ። ፅንሕ ኢልና እኮ ድሕሪ ኣብ ፍናን ቤላ ክስታይ ኣቢሎም እዚ ናይ ትግርኛ ግደ ተማሂሮም ሲ ንበል ከምዚ መስፍን ሓወይ መፂኡስ ኮንስትራክሽን ክምህሮም ይኽእል፣ ከምዚ ኣነ መፂአ ኮምፒውቲንግ ክምህሮም ይኽእል። እንታይ ኢና ንገብር ዘለና? ኣብ መድረኽ ኣእቲናዮም ኣለና። ከምኡ ንብል ማለት እዩ። ካብ ኩሉ ከመስግኖ ዝደሊ ግን ዴዲኬሽን ናይ እዘን ኣዴታት፣ ኣርባዕተ ኣዴታት፣ ቤተልሔም እውን ነይራ፣ ኣቐዲማ ዘገልገለትና፣ ተረሲዐ ኮይነ ፍፁም ዘክረለ ኢኻ። መምህር ኤደን ሓዳሽ መፅያትና ማለት እዩ፣ በዓል ቤቱ መምህር እስቲፋኖስ። ዝጎደላ መምህራን ኣለዋ ዶ? እሰን እየን መስለኒ። ግን እቲ ዴዲኬሽን ሰሙን ሰሙን መፂኻ ምሃር ቀሊል ኣይኮነን። ካብ ኩላ ግን ደሐጉሰካ ኣነ ክምህር ከለኹስ ብዙሕ ተማሂረ ክወፅእ። I'm sure they will join me to say that እተን መምሃራን እውን ክትምህር ከለኻ ሲ ሞር ፈሊጥካ ናይ ቻይልድ ሳይኮሎጂ ከይተረፈ ኢኻ ትምሃር ማለት እዩ። ሕጂ በዚ ኣጋጣሚ ከዓ ክንደይ ሰባት ኣለኹም ትግርኛ ክትምህሩ ትኽእሉ ሰባት ከይፈራሕኩም፣ ብሕልፊ ትግርኛ ናይ ምምሃር ክእለትኩም ላዕሊ ትኾኑ ወይ ከዓ ታሪክ እውን ክትነግሩ ማለት እዩ። ከምዚ ታሪክ ክትነግሩ ሰብሲ ድየና ኣሎ ማለት እዩ። ከምዚ ትርእይዎ ዘለኹም ብዙሓት ቆልዑ እዮም። እንዳሰፍሐት ትኸይዳ ፍናን ከዓ ናይ ግድን ሰብ ከድልያ እሞኒ በጃኻትኩም ኮንታክት ግበሩና፣ ተሓጋጊዝና ኢና እዛ ዓለም ክንሓልፋ። በቲ ከዓ ብሉፃት ሰባት ኮይና ክንወፅእ። ሰዓት ኣኺለ ምስለን ፍፁማ ናይ ትግርኛ። እወ፣ እወ። ኣነ ከዓኒ ብጣዕሚ ከመስግነኩም ይደሊ በቲ ኩሉ ትሰርሕዎ ነገራት። ሓቂ ዘረባ ኣብ ኩሉ ዳርጋ ብዙሕ ተሳቲፈ፣ ሓንሳብ ሓንሳብ ከዓ ዘክረሉ ኣለዉ ማለት እዩ። ግን ብሓፈሻ ብጣዕሚ ፅቡቅ ተማሂርና። ኣብዚ ናይ ትግርኛ ኣተኪረ ክዛረብ እንድሕር ኮይነ ከዓኒ ደቀይ ዓሚ ዘይኮነ ካብ መጀመርታ ቅድሚ ዓሚ እዮም ተማሂሮም። ብጣዕሚ እቲኣ ጓለይ፣ እታ ዓባይ ጓለይ ብጣዕሚ እያ ፈትያቶ። ኩሉ ነገር በቃ ክትፅሕፍ ከተንብብ ጀሚራ ስለ ዝነበረት ብጣዕሚ ሓገዝ ኮይንዋ ከተንብብን ፅቡቅ ጌራ ነቲ ሓሳባት ከተንብብ መፅሓፍ ወላ ሕጂ ትኽእል እያ ኮይና ማለት እዩ። ነገራት ኩሉ ከምዚ ብዘይ ስከልቹ ምክንያት ስለ ዝመሃሩ። ወደይ ከዓ ብዙሕ ኣይፈቱን እዩ ነይሩ። በቃ ክፀልኦ ማለት እዩ ንትግርኛ ነውሖ ነዊሕኒ በቃ እዚ እንታይ እዩ ገለ እዩ ዝብል ነይሩ። ግን ብድሕሪኡ ካብኡ ካብ ዝጅምር ግን በቃ ብጣዕሚ ፈትይዎ። እቲ ብሙዚቃ ምዃኑ ኣዘናጋዒ ምዃኑ፣ ቤተሰቦም ኣሕዋቶም ይርእዩ ብዙም ገይሮም ካበይ ሃገራት ትግርኛ ዘይክእሉ ዝነበሩ ምስኡ ክዛረብ መዛረቢ ምክንያት ሲ ኮይንዎ መዕለሊ ይኾኑ። ሓደ ነርካ መስካ ንስኻ መሊሱ ኢሉ ሓፍ ኣቢሉ ገለ እንዳበሉ እቲ ኩሉ ነገር ከዓ ሕጂ ንኣብነት ሕብርታት ሲ ብጣዕሚ ኣሸጊርዎ ነይሩ ንወደይ። ኩለን ሕብርታት መዝሙር ሲ በቃ ንግርም ወላ ኢሉኒ ምስ ሰማዕክዋ። እሳ ሕጂ ጓለይ ቪዮሊን ትምሃር እያ ሕጂ ሙዚቃ ኣብዚ። ሓንቲ ከዓ ኣላ ኣብዚ መሓዛና ከዓ ኣብ ፍናን ትሳተፍ ዝነበረት እያ ወላ ንሳ ደቃ ቪዮሊን ይምሃራ እየን። ነታ መምህረን ሲ እተን ሕብርታት ንሳ ስርሐልና ኢለና ክትፅሕፈለን ማለት እዩ። እቲ እንታይ እዩ ዝበሃል ብትግርኛ ወይ ብእንግሊሽ እቲ ናይ ቪዮሊን መፃወቲ ምሽ ኣለዎ ዝፀሓፍ ናይ ሙዚቃ እሱ ግበር ቫዮሊን፣ ቫዮሊን ማለት እያ። ብዓዶም ስለ ዝፈልጥ። ስዊድሽ። ኖታ፣ ኖታ ድዮም ፀሓፍልና ኢሎማ? ኖታ ገይሮም ክፃወትዎ? ኖታ ፀሓፍልና ኢሎማ ሲ ኖታ፣ እወ። ኖታ ይላመዱ ኣለዋ። ሕጂስ ናይ ብሓቂ በቃ ብጣዕሚ ፅቡቅ እቲ ኩሉ ነገራት መማሃራን ዝነበሩ ንባዕሉ እቲ ናይ ባህላዊ ምዃኑ እቲ በዓል ዝግኒ ዝነበረ በዓል ፃሕሊ ገለስ ኣብዚ ገዛ ከለና ሲ ዘይፈልጥዎ ነይሮም። በቃ ፃሕሊ እንታይ እዩ ዝገረብሉስ ከምዚ ናትና እንዲ ይብሉ ሽዑ ወይ እንታይ ማለት እዩ። ሕጂስ ብጣዕሚ እዮም ተማሂሮም ደቅና እሞኒ ከም ዘይተምሃሩ ምፍናን ይምሕፀን። ምክንያቱ ዝተተምሃርዎ ከይደግምዎ ምእንታን ንሶም ነቶም ዘይተምሃሩ ደቅኽን ከዓኒ መፂኦም ንክመሃሩ እሞኒ ይብል ማለት እዩ። መማሃራን ከዓኒ ክእለት ዘለዎም ተተረኪቦም ከዓ ሓገዝ ንዓኹም ዝኾነኩም ተስፋ ይገብር ክትረኽቡ ክብለኩም ይደሊ። የቐንየልና ደጊምና ኩሉ። እቲኣ ናይ ፍናን ናይ ትግርኛ ንገብረላ ግዜ ናይ ቋንቋ መምሃሪ ጥራሕ ደይኮነት፣ ከምቲ ሰምሃር እውን ከም ዝበለቶ ናይ ምርኻብ ግዜ፣ ናይ ዕላል ግዜ፣ ናይ ኮኔክሽን ግዜ፣ በቃ ምርኻብ ምስ ኩሉ ሰብ፣ ምስ ካልኦት ኤርትራውያን ቤተሰብ ኣሕዋት ናይ ምርኻብ ግዜ ማለት እዩ። ምክንያቱ ኣሕዋት ኢና ኩልና፣ ቤተሰብ ኢና ማለት እዩ። ኣብ ዘለናዮ ዓዲ ንሃሉ ኣሕዋት ኢና። ስለዚ ኣብ ዘለናዮ ክንራኸብ ከለና እቲ ናትና ፍናን እንዳዓበየ ይኸይድ ማለት እዩ። ካልእ ድማ እቶም ቆልዑት ኣዝዮም ንሓድሕዶም ፍቕሪ ኣለዎም፣ ክመሃሩ ይደልዩ እዮም። ንሕና ከዓ ተሓጒስና ንመፅእ ማለት እዩ። ከምዚ ክበሃል ዝፀንሐ፣ ሕጂ ነዚ ክንሰምዕ ከለና ከዓ መሊሱ ንዓና ከዓ ፍናን ይኾነና ማለት እዩ። እዚ ናይ ቤተሰብ ምስክርነት ክንሰምዕ ከለና ከዓ እሞ ገለ ገብር ኣለኹ ማለት እየ፣ ገለ ነገርሲ ፅልዋ የምፅእ ኣለኹ ማለት እየ ኢልና ከዓ ፍናን ይኾነና። ስለዚ የቐንየልና።